ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቁፅሪ ቴሌፎን 122454 ከምኡውን 122474 ትሳተፍሉ መደብ ይፍልም ኣሎ። ኣብ መስመር ሰብ ኣለና መስለኒ። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ኣብ መስመር ሰብ ኣለና። ሄሎ፣ ሄሎ። ቁፅሪ ቴሌፎንና 122454 ከምኡውን 122474 እዩ። ዝኸበርኩም ተኸታተልቲ፣ ስጋብ ቴሌፎን ንቕበል ሓፃር መሰጋገሪት ጌርና ክንምለስ ኢና። መደብ መልሲ ኣብ መስመር ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድማ ድሕሪ ዜና ትግረ ዝድገም መደብ እዩ። ክንምለስ ኢና። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መን ክብል? ናሆም። ናሆም፣ ቀዳማይ ደዋሊ ኢኻ። ካበይ ኢኻ ትድውል ዘለኻ? ካብ ኣስመራ። ኣስመራ። ሕራይ ናሆም፣ ካብ 1 ክሳብ 10 ኣብ ቀዳማይ ደረጃ ቁፅሪ ክትመርፅ ትኽእል ኢኻ። ቁፅሪ 1። ቁፅሪ 1። ስፖርት ከመይ ኢኻ? ስፖርት ደሓን ንፍትን። ንፍትን፣ ፅቡቕ። በል እታ ሕቶ ከንብበልካ እየ። ሕራይ። ተስፋ ገብር ትዕወት። ኣብ ናይ ሎሚ ዓመት ዙር ኣልጄርያ ኣብ ኣርባዕተ መድረኻት ካልኣይ ተርታ ዝሓዘን ኣብ ሽዱሽተ መድረኽ ተዓዋቲ መድረኽ ክኸውን ዝበቕዐን ኤርትራዊ ተቐዳዳማይ መን እዩ? ኣብ ሻድሻይ መድረኽ ተዓዋቲ መድረኽ ክኸውን ዝበቕዐን ኤርትራዊ ተቐዳዳማይ መን እዩ? ሚልክያስ ማእከለ። ቅኑዕ መልሲ። ዳዊት፣ 110 ተዓዊትካ ኣለኻ። ንቐፅል። ናሆም፣ ይቕሬታ፣ 110 ተዓዊትካ ኣለኻ። ንቐፅል ወይስ? ቁፅሪ 1። ናብ ካልኣይ ደረጃ እውን ቁፅሪ 1? እዋ። ሕራይ። ሕራይ፣ ከንብበልካ ብቐጥታ ትሓይሽ። ኣብ ንኣሽቱ መካይን ምዝውታር መቐነት ካብ ሞት ዘስዕብ መቑሰልቲ ብክንደይ ሚእታዊት የጉድሎ? እታ ሕቶ ንፅርቲ ተደይ ኮይና ከብርሃልካ ክእል እየ። ሕቶ እስኪ ድገምለይ። ኣብ ንኣሽቱ መካይን ምዝውታር መቐነት ካብ ሞት ዘስዕብ መቑሰልቲ ብክንደይ ሚእታዊት የጉድሎ? ጂቲ ሬንጅ ድየ ክነግረካ? ብክንደይ ሚእታዊት? ደሓን እንተ ደኣ ቀሪብካያስ ክንወስዶ ንኽእል ኢና። ገምጋም፣ ሕጂ ገምጋም ድየ ክነግረካ ማለት ድዩ? እወ። እታ ሕቶ ነፂራትልካ እያ፣ ሓቀይ? 70 ሚእታዊት ደሞ ትኸውን? ኣይኮነትን። ካልኣይቲ ዕድል ዶ ክህበካ? ክውስኸላ ድየ ወላ ክጎድለላ? ሓንቲ ዕድል እያ ብሕጂ ማለት እዩ። ጉደል። ሕራይ። እሞ ናይ 10 ፍልልይ ዶ ትሓስበለይ? በዚሑ 10። ናይ 5። ናይ 10 እምበር ገለና። ናይ 10 እሞ ክኸውን ኣይክእልን እዩ። ዋ። ካብዛ ዝበልኳስ ክጎድላ ዶ ወላ ክውስኸላ? ጉደል ኢለካ ካብ 5 ኸ ፍልልይ፣ 5 ሬንጅ ክንሪኣ ኢና። ከም ተዓወትካ ኣላ ክንሓስብ ኢና። ኣራይ፣ እስኪ ንሓተላ ሓንቲ። ኣራይ። መቐነት ምዝውታር ኣዝዩ ኣገዳሲ እዩ። ካብ ሓደጋ ይከላኸል እዩ፣ ካብ ናይ ሞት፣ ካብ መቑሰልቲ ኣዝዩ ኣገዳሲ ምዃኑ ይንገር እዩ። ኣለኻ ዶ ናሆም? እዎ፣ ኣለኹ። 60 ሚእታዊት ደሞ ትኸውን? ኣይኮነትን፣ 45 ሚእታዊት እያ። 45 ሚእታዊት ካብ ተኽእሎ ከቢድ መቑሰልቲ የድሕን። ሞት ብ45 ሚእታዊት፣ ከቢድ መቑሰልቲ ድማ ብ50 ሚእታዊት ይጎድል። ስለዚ ናሆም ምስናይ ይቕሬቱ እታ ኣይተዓወትካላን። እታ ቀዲምካ ተዓዊትካ ዝነበርካ 110 ክንስእና ኢና ማለት እዩ። ካልእ ግዜ ክትዕወት ተስፋ ንገብር። ይቐኒየልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ዋ፣ ቴሳ፣ ባና በሃል። ባና። ባና መን? ባና ብርሃነ። ካበይ ኸ ባና? ካብ ጻዕዳ ክርስትያን። እዘን ሕቶታት ሰሚዕኽየን ዶ? እዋ። ከመይ ነይረን? እዋ፣ በርቲዐን ጸኒሐን፣ ሓቂ ዘረባ ስፖርት በርቲዐን ኣብ ጸኒሐን? ብዙሕ ኣይኮንኩን። ደሓን እተን ዝበርትዓ እየን እዚአን ናይ ሎሚ፣ ካብአን ዝቐለላ እየን እዘን ብሕጂ ድመጻ። ጽቡቕ። ኣብ ቀዳማይ ደረጃ ቁጽሪ ምረጺ። ቁጽሪ 2። ቁጽሪ 2። ኣራይ ብቐጥታ ክንበበልኪ ትሓይሽ። ኣረ። ገንዘብ ሒዝኪ ኣለኺ ዲኺ ብጅባኺ? ኣይሓዝኩን። ረኣይ በሊ እታ ሕቶ። ኣረ። ስእሊ ኣብ ወደብ ዝተዓሸጋ መራኽብ ዘለዎ ባጤራ ናቕፋ ኣየናይ እዩ? ክልተ ዕድል። ክልተ ዕድል ኣለኒ? ኣብ ወደብ፣ ኦ ማይ ጋድ። መልሲ ድያ እታ ቀዳመይቲ? ኖ። ኣንዳ። ቀጽሊ። ኣብ ወደብ ዝተዓሸጋ እንታይ እየን? ካልኣይ? መራኽብ ዘለዋ ባጤራ ናቕፋ ክንደይ? ክልተ ዕድል ዲኻ ሂብካኒ? ሕጂ ክልተ ግዜ ክፍትኖ ማለት እዩ? እወ። 5 ቅርሺ ዶ ትኸውን? ኣይኮነትን። ሓንቲ ዕድል ተሪፋ። 50? 50፣ ቁኑዕ መልሲ። ጽቡቕ ገሚትክያ። ኣብ 50 እያ። ሓራይ ናብ ካልኣይ ደረጃ ንኺድ። ባና? እወ፣ ንኺድ። ኣረ። ቁጽሪ ምረጺ። ሰማ፣ ቁጽሪ 2። ቁጽሪ 2። ሓራይ እዚኣ እውን ከንብበልኪ ብቐጥታ መስለኒ። ኣረ። ሓራይ ክንሪኣ ኢና። ሚያንማር ናይ ቅድም ስማ እንታይ እዩ ነይሩ? እታ ሃገር። እታ ሃገር ወ ሚያንማር። ኣበይ እያ ትርከብ? ኣበየናይ ኣህጉር? ኣይፈለጥኩዋን እኳ። ኣብ ኤስያ። ኣብ ኤስያ ትርከብ። ኤስያ። ኣብ ከባቢ ቻይና፣ በዓል ህንዲ፣ ጎረባብታ እየን። ባንግላዴሽ። ክንደይ ዕድል ኣለኒ ኸውን? ፍትን። ፈትኒ። ማፕ ገለ የብልክን ኣብ ጥቓኺ? እዋ። እዚኣ ፍትን ኢላ እሞ። ባና፣ ግዜ ትኸይድ ኣላ። ኣረ ደሓን፣ እሺ፣ ዕድል ሃበኒ ተወሳኺ። ወይ ኣረ። ገለ ሂንት ነገር ከኣ። ኣረ፣ 20 ካልኢት ክህበኪ እየ። ሂንት ነገር ኣለካ ዶ? እ? ገለ ሂንት ክትበኒ። ሂንት ዳ ሂበኪ እንደ ኣበይ ክትርከብ ምዃና። ሰሚዕካ ኣይትፈልጥን ኢኺ? ኖ፣ ኖ፣ ይሰምዓ እንዲ ግን። ኣብ ዜና ቀጻሊ ስለ ትመጽእ ብሚያንማር እያ ትመጽእ፣ ግን ገሊኡ ግዜ ከዓ ክልቲኡ እዩ ዝጥቀስ። እወ። እሞ እታ ግዜ ተኸደክላ፣ እታ ግዜ ክንበኪ ኢና ሕጂ፣ 20 ካልኢት ካብ ሕጂ ክንጅምር ኢና። እታ ግዜ ኣይቀልጠፍካንን? 20 ሂብናኪ ኢና፣ እንተ ደኣ ኣኺላ ባዕላ ክትውድእ። በርማ ዶ ትብል? መን? በርማ። በርማ፣ እወ፣ በርማ። ቅኑዕ መልሲ። ብኸመይ ትዝ ኢላትኪ? እዋ፣ እዚኣስ ሓቂ ዘረባ ተሓጊዘ። ተሓጊዝካ፣ ጽቡቕ። እወ። መን እዩ ሓጊዝኪ? እወ፣ ማዘር። እዋ። እወ። ኣብ ገዛ የላን ከማን ቴክስት ገይራለይ ከይትገረም። እ? ገዛ ነይረ ኣለኹ፣ ቴክስት ገይራለይ ነይራትኒ። ቴክስት ገይራትልኪ ኣዴኺ? እወ። እዋ። እወ። ንፍዕቲ ደ። ኣራይ ባና፣ ናብ ሳልሳይ ደረጃ ንኺድ? ንኺድ፣ እወ። ኣራይ ኣብ ሳልሳይ ደረጃ ካብ 1 ክሳብ 10 ቁፅራት መርፂ ትኽእል ኢኻ። ቁፅሪ 2። ቁፅሪ 2 ቁፅሪ ሕጂ እውን። 2። ኣራይ። እዚኣ እንተ ደኣ መሊስክያ፣ እወ። 330 ክትዕወት ኢኺ፣ 660 ክኾነልኪ ማለት እዩ። እንተ ደኣ ዘይመለስክያ ግን እታ 220 የላን። ትፈልጥያ እታ ፀወታ? እወ፣ ይፈልጣ እየ፣ ተሓጊ ደሓን። ኣራይ፣ እዚኣ ምስ ታሪክ ምትእስሳር ኣለዋ፣ ከም ብበልክየ ንውሕ ኢለያ፣ ጽን ኢልኪ ስምዒ። ኣራይ። ኣብ መጨረሽታ መድረኽ ሓርነታዊ ቃልስና ካብ 1989 ክሳብ 1991 ኣብ መንጎ ወከልቲ ህዝባዊ ግንባርን ስርዓት ደርግን ተኸታታሊ ዘተ ሰላም ምክያዱ ይፍለጥ። እቲ ዘተ ኣበይነይቲ ከተማ ናይ ኣሜሪካ ጀሚሩ? ሽዑ ንወከልቲ ህዝባዊ ግንባር መሪሑ ዝኸደ መን ነይሩ? ቴክስት ረኣይ በል። ቴክስት ክርእዮ ወረዳ። እንታይ ድገመለኒ? ታሕቶ ብምልእታ ክደግመልኪ? እወ። ከም ብበልኪ የበል ስምዒ። ኣብ መጨረሽታ መድረኽ ሓርነታዊ ቃልስና ማለት ካብ 1989 ክሳብ 1991 ኣብ መንጎ ወከልቲ ህዝባዊ ግንባርን ስርዓት ደርግን ተኸታታሊ ዘተ ሰላም ምክያዱ ይፍለጥ። እቲ ዘተ ኣበይነይቲ ከተማ ናይ ኣሜሪካ ጀሚሩ? ሽዑ ንወከልቲ ህዝባዊ ግንባር መሪሑ ዝኸደኸ መን ነይሩ? እዚ ከተማ ክፍትን ይኽእል ዶ ቴክስት? እታ ቀንዲ ሕቶ እኮ እታ ካልኣይቲ ሕቶ እያ። እታ ካልኣይቲ ሕቶ ተዳ መሊስክያ፣ ክልተ ሕቶ እንዲ ደለዋ ሓቀይ፣ እታ ካልኣይቲ ተመሊስክያ፣ እታ ሓንቲ፣ ሸለል ክብለክ ይኽእል እየ። እታ ቀዳመይቲ ጥራሕ ግን፣ ፕሬዚደንት ዶ ማለት? ኣይኮነትን፣ ኣይኮነን። ኣብ ኣትላንታ ኢሳያስ ኣፈወርቂ ኣይኮነን? ኣይኮነን። ኣትላንታ እያ እታ ቦታ። ግን መን እዩ ነይሩ? መን እዩ ነቲ ጉጅለ መሪሑ ከይዱ? እዋ፣ ኣትላንታ ካብ ወከልቲ ህዝባዊ ግንባር ዝሓልካኒ? እዋ። ሮሞዳን ምናልባት? ኣይኮነን። እታ ኣትላንታ የብለይን፣ ቁሩብ ክሳይ። ዋጋ የብላን እታ ኣትላንታ ምባለይ። ዋ፣ ዋጋ የብላን እዚኣ ዳ። ምኸረይ፣ ነቲ መራሒ ንክረኽቦ ከለ ሂንት ሃበኒ፣ መወዳእታ በፂሐስ ቤተር። ክረኽቦ ነቲ ሰብ ስገለ ሂንት ሃበኒ ወይ ከዓ መወዳእታ እንዳ ሓግዘና። ዋ፣ እንታይ ክብላ እየ እሞ እዚኣ? ከመይ ዓይነት ሂንት ከም ድህበክ ሓቂ ዘረባስ ኣይፈለጥኩን። ዋይ። የላን ቴክስት ኣይመፀትን። የላን። እንታይ ደኣ? ቁሩብ ናይቲ ሰብ እንሻላ ክፈልጠሉ ዝኽእል ሂንት ንእሽተይ ኣብ ዝኾነ ወይ፣ ኣብዚ ሕጂ ዘሎ ኩነታት ገለ ከምኡ እንታይ? ስዉእ እዩ፣ ገዲም ተጋዳላይ። ኦኬ፣ ኦኬ። ኣልኣሚን? ቁኑዕ መልሲ። ነጊርና ኪና እዚኣስ። ዓራይ ባና ብርሃነ ካብ ጻዕዳ ክርስትያን 660 ተዓዊት ክለኺ። ስዉእ ኣልኣሚን መሓመድ ስዒድ እዩ። Thank you, thank you። የቐኒየልና። ተሳትፎ የቐኒየልና። ኣይፈለየና። ናብ ካልእ ደዋል ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? ዳዊት። ዳዊት መን? ዳዊት ቴድሮስ። ዳዊት መን? ዳዊት ቴድሮስ። ዳዊት ቴድሮስ። ካበይ ኢኻ ዳዊት? ካብ ዓዲ ኻላ። ክራማት ከመይ ኣሎ? ክራማት ጽቡቕ ኣሎ። ጀማሚሩ ድዩ ማይ? ጀማሚሩ ድዩ ዝናብ? ኦ፣ ቁሩብ ጀማምር ኣሎ፣ ሕጂ ጀማምር። ዳሕና ደሓን ጽቡቕ ኣሎ። ጽቡቕ ዳዊት፣ ጽቡቕ ዕድል ምነየልካ። ኣብ ቀዳማይ ደረጃ ቁፅሪ ምረጥ ብዘይካ ቁፅሪ 1ን 2ን። 7 ላለ? ኣላ፣ እዋ። እዚኣ፣ ምርጫ እንድያ ሓንቲ ዕድል እያ ዘላትካ። ኣረ። ከም ብበልካ እየ። ቁፅሪ 7። ብከላ ፕላስቲክ የብቅዕ ብዝብል ቴማ ብ5 ሰነ 2025 ዝተዘከረት ነየነይቲ ኣህጉራዊ መዓልቲ ትውክል? ሀ መዓልቲ ኣከባቢ፣ ለ መዓልቲ ሰብኣውነት፣ ሐ መዓልቲ መምህራን፣ መ መዓልቲ ማይ። እንታይ ኢልካ? ብከላ እንታይ? ፕላስቲክ? ብከላ ፕላስቲክ የብቅዕ ብዝብል ቴማ ብ5 ሰነ 2025 ዝተዘከረት ነየነይቲ ኣህጉራዊ መዓልቲ ትውክል? ኣረ፣ ምርጫ? መዓልቲ ኣከባቢ፣ መዓልቲ ሰብኣውነት፣ መዓልቲ መምህራን፣ መዓልቲ ማይ። መዓልቲ ኣከባቢ። እዚኣ ህያብ እያ እዚኣስ። ኦ። ቁኑዕ መልሲ። ኣረ። ሓራይ ዳዊት፣ ናብ ካልኣይ ደረጃ ንኺድ? ኣረ፣ ንኺድ ናብ ካልኣይ ደረጃ። ኣብ ካልኣይ ደረጃ እውን ቁፅሪ 1ን 2ን ተሓቲተን እየን። ቁፅሪ ምረፅ። 7 ንኺድ። 7 ሕጂ እውን። ኣራይ። እዚኣ እውን ምስ ከማ ዓይነት ተመሳሳሊት ሕቶ እያ ቀሪባትልካ፣ ግን ምርጫ ኣይኮነትን እዚኣ። ደም ትልግስ ዲኻ? እ? ለጊስካ ትፈልጥ ዶ ደም? እዋ፣ ኣጋጣሚ ኣይፈልጥን። ኣይለገስካን? ስለምንታይ? እዋ። ስለምንታይ ኢኻ ዘይለገስካ? እ? ስለምንታይ ኢኻ ደም ዘይለገስካ? ኣጋጣሚ ኣይሓሰብን። ክንደይ ዕድሜኻ? እ? 20። 20። እኹል ኢኻ፣ ደም ክትልግስ ትኽእል ኢኻ። ደቂ ተባዕትዮ ክንደይ ግዜ እዮም ዝልግሱ ኣብ ዓመት? ክንደይ ግዜ ክልግሱ ይኽእሉ? እ? ክንደይ ግዜ ክልግሱ ይኽእሉ ደቂ ተባዕትዮ? ሕቶ ኣይኮነትን፣ ናባኻ ክንሰግር ኢና ናብታ ሕቶ፣ ግን እግረ መንገድና። ክንደይ ግዜ ኣብ ደም? 3 ወርሒ ይመስለኒ ኖርማል፣ ሕጂ ኣርባዕተ ግዜ ገለ ዶ? እዋ፣ ኣርባዕተ ግዜ ክልግስ ይኽእል እዩ ሓደ ጥዕንኡ ዝተሓለወ መንእሰይ ማለት እዩ ከማኻ። እ? ከማኻ ዓይነት ጎበዝሲ ኣብ ዓመት ኣርባዕተ ግዜ ክልግስ ይኽእል እዩ። ስለ ዝሕሰበላ ማለት እየ። ኧረ፣ ኧረ፣ ንሓስበላ ኢና። ብፍላይ ተተዓዊትና። ብፍላይ ተተዓዊትካ። ተማዊትና ከም ትዕወት ክንገብረካ ኢና በል። ኧረ፣ ኧረ። ከነንብባ እታ ሕቶ። ኧረ። ሎሚ ዓመት ኣህጉራዊ መዓልቲ ልግሲ ደም ብደረጃ ሃገር ንመበል ክንደይ ግዜ ተዘኪራ? ኣብ ኤርትራ ማለት ድዩ? እወ፣ ደረጃ ሃገር። ፌዝ ኣለዋ ድዩ? የብላን። ፌዝ ኣለዋ ድዩ? የብላን። የብላን። ንሓሰላ እሞ ዝያዳ ቁሩብ ክብል ኢለ። መዓስ ነይራ ትዝክራ ዶ? ብ4፣ ኣብ ሰነ እዩ ነይሩ፣ 14 ሰነ። ኣብ ሰነ ነይሩ ምስ? ሕጂ እወ፣ ኣብ ዜና ነይሩ እዩ። መደባት እውን ሰሪሕናሉ ኢና። ገለ ሕቶታት ኣብቲ እዋን ኣብቲ ቅንያት እውን፣ ብምኽንያት ልግሲ ደም፣ ኣብ ዶክተራት ኣብ ስቱድዮ ከምኡውን ኣብ መልሲ ኣብ መስመር ኣቕሪብና ነይርና። ኣብ ጋዜጣ ተጻሒፉ ነይሩ፣ ኣብ ሬድዮ ብዙሕ ግዜ ተሰሪሑ። ዋይ። ገምት በል። መዓልቲ ልግሲ ደም። ምርጫ ክበካ? እ? ምርጫ ክበካ? ምርጫ ክበኒ? ክበካ ምርጫ? ግን ሓንቲ ዕድል እያ ክትከውን ሸ። ወይ ሬንጅ ገለ ዶ ትገብረላ? እ? ሬንጅ ገለ ዶ ትገብረላ? ከመይ፣ ከመይ? ኣይተረዳእን። ሬንጅ ማለት ክንተመሊስና ክሳብ እዚ። ኣሃ። ሓራይ ናይ ክልተ ቁጽሪ። እዚኣ ኣብ ዝለንቅነ ስለ ዝነበረት ናይ ክልተ ቁጽሪ። ብላዕሊ ወይ ብታሕቲ ክልተ ቁጽሪ ፍልልይ እንተ ደኣ ጌርካ ከም ንመለስካያ ንሓስባ ኢና። እሞ መበል 10 ኢሎም ነይሮም? 10 ኣይኮነን። ውሒዱ ዶ? ሓንቲ ዕድል ክበካ እየ። እንተ ደኣ እዚኣ ነጊረካ ውሒዱ ወይ በዚሑ ተኢለካ፣ ሓንቲ ዕድል ክበካ እየ። ሓራይ? ኣይ፣ በዚሓ ዶ ውሒዳ? እወ እሞ እንተ ደኣ ነዚኣ በዚሓ ዶ ውሒዳ ነጊረካ፣ ድሕሪኣ ሓንቲ ዕድል ጥራሕ እየ ክህበካ። እንተ ደኣ ዘይነገርኩኻ ግን ክልተ ዕድል እየን። ተዘይነጊርካኒ ክልተ ዕድል፣ ተነጊርካኒ ኸዓ ሓንቲ። እወ። እንታይ ሓይሽ? ምርጫ ደሓን ንገረና። ዋ። እ? ፈቲንካስ ምርጫ? ኣረ፣ መበል እሞ መበል 15። ኣይኮነትን፣ ሓንቲ ዕድል ተሪፋ። ዳዊት፣ ቅልጥፍ በል በል፣ ግዜ ቀቲልና። እሞ 23። ስዒትካያ ዓርከይ። 20 እያ። እዋ፣ እሞ ዋ፣ ከመይ ድያ ስምምዕና? ክንሕግዘካ ኢና ኢልካና ኔርካ? እሞ ስምምዕና ከመይ ድያ? በብኽልተ እንድያ። ሓገዝ ግበር ኣብዚ ኩሉ። ዋ፣ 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 ዋ። እዚኣ ይቕሬታ። ደም ለግስ እሞ ንዓመት ኣራኽበና። ዳዊት ምስ ናይ ይቕሬታ ተዓወትካን። ምኽንያቱ ወላ ሓንቲ እንዶ ይነበረካን ኣብዚ ቀረባ እዋን ከዓ ብተደጋጋሚ ክግለጽ ዝጸንሐ ስለ ዝኾነ ምስ ናይ ይቕሬቱ እዚኣ ሽልማት ክንበካ ኣይንኽእልን ኢና። እታ 110 እውን ከሲርካያ ኣለኻ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ፣ ጽቡቕ ኣሎ። መን ክብል? እሰይ ተወልደ። እሰይ ተወልደ። ካበይ ኢኻ እሰይ? እሰይ ካብ መንደፈራ። መንደፈራ። ሓራይ እሰይ፣ ጽቡቕ ዕድል ምነየልካ። ኣብ ቀዳማይ ደረጃ ቁጽሪ 1ን 2ን 7ን ተሓቲተን እየን። ቁጽሪ ምረጽ። ኦኬ፣ ቁጽሪ 8። ቁጽሪ 8። እዚኣ ሓንቲ ዕድል እያ ክትህልወካ። ተጠንቂቕካ መልስ። ኦኬ። ሓራይ? ሓራይ? ሓራይ እሰይ፣ ከነንብባ ኢና ብሓባር። ሓራይ። ኣብ እዋን ብረታዊ ቃልሲ ህዝቢ ኤርትራ ወፍሪ ቀይሕ ኮኸብ፣ የቀይ ኮከብ ዘመቻ ዝብል ስም ዝተዋህቦ ወራር ስርዓት ደርግ መበል ክንደይ ነይሩ? ተጠንቂቕካ መልስ፣ ተረዳእትካ ክነግረካ። ኦኬ፣ እስከ ድገመለይ ሕቶ፣ ይቕሬታ፣ ይቕሬታ። ኣብ እዋን ብረታዊ ቃልሲ ህዝቢ ኤርትራ ወፍሪ ቀይሕ ኮኸብ ወይ ድማ የቀይ ኮከብ ዘመቻ ዝብል ስም ዝተዋህቦ ወራር ስርዓት ደርግ መበል ክንደይ ነይሩ? ደርግ የቀይ ኮከብ ዘመቻ ብሎ ነይሩ። በኣምሓርኛ እዩ እዚ። ብትግርኛ ክትርጎም ከሎ ወፍሪ ቀይሕ ኮኸብ ማለት እዩ። ኣየናይ ወራሪ መበል ክንደይ? እዋ፣ እስከ ሓንቲ ዕድል ጥራይ ዘላትኒ ኢልካኒ። እወ፣ እዚኣ ብዙሕ ግዜ ብዝተፈላለየ መንገዲ ዝተሓተተት ስለ ዝኾነት እያ። እወ፣ እታ ሽም እንድያ እታ ኮመን ኮይናትና፣ እታ ክንደይት ምዃና እያ ዘይጽቡቅ ጌርና ዘይዘከርና። ሕጂ ግን ቁሩብ ክዝክራ ዶ ዕድል ክትበኒ ንእሽተይ? ኣራይ። እዋ። እዋ። እዋ፣ እስከ ትበኒ ዕድል? ይበቃ ኣሎ። ክንደይ ካሊት ክበካ? እሰይ? ሄሎ፣ ኣሎ። 30። ሻብዓይ ወራር? ሻብዓይ ወራር። ኣይኮነን፣ ሻብዓይ ወራር ኣይኮነን። ሓንቲ ዕድል ናይ መወዳእታ ክበካ? እዋ፣ ሃበኒ ዕድል ግድን ሓንቲ። ኣራይ፣ ግን ኣብ 10 ካሊት መልሰ። እሺ፣ ሻድሻይ ወራር? ሻድሻይ ወራር፣ ቆንዕ መልሲ። ኣይትረሳዕ እያ እዚኣ ግን፣ ሓራይ? እሺ፣ እወ፣ እወ። መዓስ እዩ ነይሩ ሻድሻይ ወራር? መዓስ ዓመተ ምህረት? እዋ፣ ሰማንያን ክንደይ እዩ ነይሩ ወደይ? እቲ ሽዑ ኣብቲ እዋን ብዙሕ እቲ ሰራዊት ደርግ፣ እቲ ሰራዊት ናይ ደርግ ብርቱዕ ሓይሊ ከም ዝመፀ፣ እታ ታሪክ ሲ ካብተን ካልኦት ወራራት ፍልይ ውፅእ ኢላ እያ ትስማዕ። እታ ዓመታት ግን ኣብ ሰማንያን ክንደይ ምዃና ብልክዕ ኣይብልኳን ኣለኹ። 80 እያ ግን። 82 እያ። 82 ምሽ? ኦኬ። ኣዋ፣ ካብ ለካቲት ክሳብ ሰነ ነይሩ። እሺ፣ እሺ፣ እሺ። ኣራይ፣ 20 ሰነ መዓልቲ ሰማዕታት ነኽበረሉ ምኽንያት እንታይ ድዩ? ሻድሻይ ወራር ተዛዘመሉ እዩ። ሻድሻይ ወራር ብዙሓት ስለ ዝተሰውኡና። ኣዋ፣ መዛዘሚ እዩ ነይሩ። ኣይትረሳዕ እዚ ታሪክ እንደዚ። ዕትብ ኢልካ ክትሕዞ ጽቡቅ ኮይኑ ይስምዓኒ። እሺ፣ እዎ። ኣራይ እሰይ፣ ናብ ካልኣይ ደረጃ ንኺድ። ካልኣይ ደረጃ ክንደይ ኣሎ? ኣብ ካልኣይ ደረጃ ቁጽሪ 1ን 2ን 7ን ተሓቲተን እየን። ካልኣይ ሓንቲ 8 ንኺድ ዋላ። ኣራይ 8። 8። ኣራይ። እዎ። ከመይ ኢኻ ሙዚቃ? ካብ ታሪክ ከነውፀካ ሓንሳብ። እዋ፣ ሰማዕካ ሙዚቃ? ሙዚቃ ናይ ሃገርና ማለት ድዩ? እወ፣ ናይ ዓለም ከዓ። ደሓነ፣ ደሓነ ዝብል። ኣራይ። ስፖርት ገለ ዝግደስ። እሞ እዚኣ ምስ ሙዚቃ ምትእስሳር ኣለዋ፣ ከንብበልካ እየ። እሺ፣ ኦኬ። ኒፕሲ ሃስል ብዝብል ናይ መድረኽ ስም ዝፍለጥ ዝነበረ ኤርትራዊ ኣሜሪካዊ ድምፃዊ ናይ ራፕ ማለት እዩ። ቀንዲ ስሙ መን እዩ? ኤርሚያስ ኣስጎዶም። ቅኑዕ መልሲ። ኤርሚያስ ዮሴፍ ኣስጎዶም ወይ ኤርሚያስ ኣስጎዶም። ኤርሚያስ ኣስጎዶም። ቅኑዕ መልሲ። 220፣ 330 ተዓዊትካ ኣለኻ። ኣኽለካ ወይስ? ክቕጽል፣ ክቕጽል። ቅጽል። ኣብ ሳልሳይ ደረጃ? ኣብ ሳልሳይ ደረጃ ቁጽሪ 1ን 2ን ተሓቲተን እየን። ቁጽሪ 2 ጥራሕ እያ ተሓቲታ። ቁጽሪ ምረጽ። እሺ፣ ቁጽሪ 8 በቃ ንኺድ በኣ። በኣ ንከይድ ኢና ቁጽሪ 8። ኣራይ። ጽቡቅ ዕድል ምነየልካ፣ 660 ክትወስድ ከም ባና። እዚኣ ሕቶ ነዊሕ ኢላ እንድያ፣ ጽን ኢልካ ስማዕ። ኣራይ። ኣራይ ከንብበልካ እየ። ቀደም ዘመን ኣንጻር ወራራትን ራስያን ጸላእቶም ተዋጊኦም ብምዕዋት ካብ ኲናት ክምለሱ እንከለዉ ኣብ ርእሶም ጻዕዳ ጨርቂ ወይ ላኻ፣ እቲ ብዙሕ ዝቐተለ ኸኣ ቀይሕ ልሕጺ ዝኣስሩ ዝነበሩ ጀጋኑ ተዋጋእቲ ብሄር ናይ ኤርትራ መን እዮም? መለለይ ማለት እዩ። ከመይ? እስከ ይቕሬታ ድገመለይ እታ ሕቶ። ጽን ኢልካ ስማዕ በል። እሺ፣ ሓረ። ቀደም ዘመን ኣንጻር ወራራትን ራስያን ጸላእቶም ተዋጊኦም ብምዕዋት ካብ ኲናት ክምለሱ እንከለዉ ኣብ ርእሶም ጻዕዳ ጨርቂ ወይ ላኻ፣ እቲ ብዙሕ ዝቐተለ ኸኣ ቀይሕ ልሕጺ ዝኣስሩ ዝነበሩ ጀጋኑ ተዋጋእቲ ብሄር ናይ ኤርትራ መን እዮም? ካብ ትሽዓተ ብሄራትና ካብ ከምዚ ዓይነት ብሄራት ኤርትራ መለለይ ማለት ዝገብሩ ነበሩ። እዋ፣ ከምዚ ዓይነት መለለይ ዝገብሩ ነበሩ መን እዮም? ኦኬ። ዝተፈላለየ ኣሎ መለለይ ሓቀይ። እንተ ደኣ ቀቲሉ ወይ ኣብ ጅግንነት ተደኣ እቲ ፈጺሙ ጅግና ተቐቲሉ ናቱ መለለይ ኣሎ ዝገብሩ ኣለዉ። ተሽሙሎም። እዚ ከምዚ ዓይነት መለለይ ዝጥቀሙ ነበሩ ብሄርናስ መን እዮም? ኦኬ። ክልተ ዕድል ክህበካ ዶ? ኦኬ፣ ሓራይ። ሓራይ፣ ክልተ ዕድል። ካብ ትሽዓተስ ክልተ ዕድል። ክንደይ ፐርሰንት ማለት እዩ? ሳሆ? ብሄረ ሳሆ? ኣይኮነን፣ ሓንቲ ዕድል ተሪፋ። ኦኬ፣ ሓንቲ ዕድል ተሪፋትና ኣላ። እዚኣ ሞ ጥንቅቕና ንምልሳ ማለት እዩ። ልክዕ። ተዘይኮነ እታ 220 ክትስእና ኢኻ እሰይ። እዋ። ኣንጻር ራስያን ጸላእቶም ብምውጋእ ኣብ ርእሶም ዝኣስሩ ነበሩስ? እዋ። እንደ በዓል ናይ ሳሆ ናይ ቀደም ዝነበሩ ተዋጋእቲ ንዖም ጥራይ እንዲያ ክዝከር ጸኒሐ? እዋ ኣይኮነትን። ኦኬ። ሓንቲ ዕድል እያ ዘላትኒ ኢልካኒ። እወ። እታ ሕቶ እኮ ጻዕዳ ጨርቂ ወይ ላኻ፣ እቲ ዝበዝሕ ዝቐተለኻ ቀይሕ ልሕጺ እያ ትብል ቀይሕ ዘላ። ልሕጺ። ኦኬ፣ ብሄረ ትግርኛ? ኣይኮነትን፣ ብሄረ ኩናማ እያ። እዋ። እሰይ፣ 110 ተዓዊትካ ኣለኻ። እሺ፣ ካልእ ሓራይ፣ ግዜ እሺ፣ ተሳትፎኻ ኣይፈለየና፣ የቐንየልና። ሓራይ፣ እሺ፣ የቐንየልና፣ እሺ፣ ቻው። ዝኸበርኩም ተኸታተልቲ፣ ሓጻር መሰጋገሪት ጌርና ክንምለስ ኢና። እዚ መደብ እዚ ወትሮ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ወትሩ ረቡዕ ምሸት ድማ ድሕሪ ዜና ትግረ ዝድገም መደብ እዩ። ብቁጽሪ ቴሌፎን 122454 ከምኡውን 122474 ክትሳተፉ ትኽእሉ ኢኹም። ክንምለስ ኢና። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መን ክብል? ተመስገን ሰሎሙን። ተመስገን ሰሎሙን፣ ካበይ ኢኻ? ካብ ባጽዕ። ባጽዕ። ኣራይ ተመስገን፣ ጽቡቕ ዕድል ምነየልካ። ኣብ ቀዳማይ ደረጃ ቁጽሪ 3፣ 4፣ 5፣ 6 ከምኡውን 9ን 10ን ኣለዋ። ቁጽሪ 10 ኣላ? እወ። በቃ፣ ኣባና። ቁጽሪ 10 ማግበለይ። ኣረ። ምርጫ እንድያ ሓንቲ ዕድል እያ ክትህልወካ። ከም ዝበልካ እዩ። ኣብ ቅርዓት ኤክስፖ ኣብ ዝእንገድ ሃገራዊ ፌስቲቫል ብዞባ ደቡብ ዝቐርብ ህቡብ ባህላዊ መስተ እንታይ ይበሃል? ሀ ኣይፋ ወይ ዳጋ፣ ለ ዱማ፣ ሐ ሕትሞ ማይ ምነ፣ መ ሀን ለን መልሲ እዮም። ሓስበላ ዶ? ኣራይ ሓንቲ ዕድል እያ፣ ተጠንቀቕ። እወ፣ እወ። ምርጫ ስለ ዝኾነት። ሕትም ማይ ምነ። ሕትሞ ማይ ምነ፣ እወ። እንታይ ኢልካ? ሕትሞ ማይ ምነ። እወ፣ ሕትሞ ማይ ምነ። ሓራይ፣ 110 ተዓዊትካ ኣላ፣ ሕትሞ ማይ ምነ፣ ቁኑዕ መልሲ። ቤላ፣ ቤላ። ሓራይ ተመስገን። ንእሰይ ክትበጽሖ ነይርዋ እዛ ሕቶ እዚኣ ቀዲማ። ካብ መንደፈራ እዩ ደዊሉ ነይሩ፣ ፈልጦ ኸውን እዩ። እታ ዳጋ ግን ናይ ምንታይ እያ ትፈልጣ? ናይ ምንታይ እያ ዳጋ? ዳጋ ናይ ምንታይ ብሄር እዩ ማለት እዩ? ናይ ብሄረ ኩናማ እዩ። ናይ ኩናማ፣ ኦ። ሓራይ። ሓራይ ተመስገን፣ 110 ተዓዊትካ ኣለኻ። ናብ ካልኣይ ደረጃ እዋ። ንኸይድ? እዋ፣ ንቐፅል፣ ንቐፅል። ሕቶ ሓቲትካ ንመሊሰልካ ካርዲ ክሰደለይ ኣለካ። እሺ። ሓራይ ኣብ ካልኣይ ደረጃ ካብ 3 ቁፅሪ ስጋብ 3። 6 ኣሎ። ቁፅሪ 3። ቁፅሪ 3። ሓራይ። ከመይ ኢኻ ስፖርት? ስፖርት? ኣዎ። ደሓና፣ ግደስ ኢና። ትግደስ ዲኻ? ኣይትግደስን ኢኻ? ንግደስ ኢና ስፖርት ደኣ ባዕሉ። ብሽክለታ ትግደስ ዶ? ኣይሰምዓካን እየ። ብሽክለታ ትግደስ ዶ? ብሽክለታ? ኦ፣ ደሓና። ሓራይ በል እሞ፣ እዚኣ ምስ ከም ምትእስሳር ስለ ዘለዋ ኢና፣ ኣብ ታሕቶ ክንሰግር ኢና። እሺ፣ ሓር፣ ሓር። ከም ብበልከ፣ ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ መን ይበሃል? እንታይ ከም ፕሬዚደንት ሃገራዊ ፌደሬሽን? ቅድድም ብሽክለታ ኤርትራ መን ይበሃል? ስም ማለት እዩ። ብዙሕ ዕድላት ኣለና ድዩ? ትበና ዲኻ ዕድላት ክንፍትን? ሓራይ፣ ፈትን። ወዲ ምስግና፣ ታጓና። ስሙ ኣይኮነን። ሄሎ። ኣይኮነን፣ ኣይኮነት እንታ መልሲ። ወዲ ምስግና ኣይኮነትን? ኣይኮነትን። ሓንሳእ በል ክንሓታት ፒተር። ሓራይ ቀልጥፍ በል ግን። ፕሬዚደንት። ጫይ፣ ጫይ። ኣይኮነን። ኣነ ኣብቲ ዘራርባኻ ካብቲ ገለስ ንዑ ትኸውን ሕቶ መፅያ ኣላ ኢለ ነይረ። ዓብደለጢፍ ከ? ኣይኮነን። ኣብ ኣፍካ ድዩ ዝመፀካ ዘሎ እዚ ስማት? ብሞባይል ንሓታታ ኣለና ሲ። ብኸመይ እሞ እንደ የብሉና ኣለዉ፣ ኣይፈጣን እናሰብ። ብቐሊሉ ክትምልሳ ትኽእል ኢኻ፣ ምሳኻስ ምትእስሳር ኣለዋ። ክነግረካ ዶ? ሓረ፣ እሺ፣ ሓረ። ክነግረካ? አ? ክነግረካ መልሳ? እዋ፣ ኖ፣ ኖ፣ ሓንሳእ ክንፍትን። ሓራይ በል ፈትን። ንዓኻ ኣሾሽ ከመይ ገይሩ ክበና? ተመስገን ሰሎሞን ኢልካኒ ሽምካ ሓቀይ? ኦ፣ ተመስገን ሰሎሞን። ሓራይ ቀጽል በል። ሽሙ፣ እሞ ተመስገን። ተመስገን መን? ኣታ ካብ ሽምና፣ ኣታ ተመስገን ሰሎሞን ካብኡ ኢላ። ምስ ሽምካ ምትእስሳር ኣለዋ ኣይኮነን። ደይበልኩኻ ምስ ሽምካ? ምስ ምንታይ ደኣ? ሓራይ ተመስገን። ሸኻ ኢኻ ነርካ ኣንታ ዝሓር። ብቀሪብና ነርና? ዋ፣ ደሓን፣ ሕጂ እዚኣስ ሂበካ እንዴታ ሽልማት? ተመስገን ረዳ፣ ተመስገን ረዳ። እንቋዕ መልሲ። ብሎ መልሲ? ኦ፣ እዚኣስ ሂብናካ ኢና፣ ወዲ ባጽዕ። ተመስገን ረዳ። ኣብቲ መጀመርታ ንቐጽል፣ ቁሩብ ንቐጽል፣ ንቐጽል። ኣሽኪዐካ ነይረ ሓቀይ፣ ግን ኦ፣ ቤላ፣ ደሓር ግን ነቒሕካ። ንቐጽል፣ ንቐጽል። እዚኣስ ጊፍት እያ። ሓራይ፣ ሓራይ፣ ተሚ። መኽሰኻ እዩ። ወዲ ሸቃ ቁጽሪ ክንደይ ተመሪጸን ኣለዋ? ሓራይ፣ ኣብ ሳልሳይ ደረጃ ቁጽሪ 2ን 8ን እየን ተመሪጸን። ኣጆኻ። 7። 7፣ ሓራይ። ቁጽሪ 7 ፒተር። ሓራይ፣ እዚኣ ተጠንቂቕካ መልሳ። ምኽንያቱ፣ 660 ክትዕወት ተዳ ኮይንካ ክትምልሳ ኣለካ። እሺ፣ ኣረ። ኣራይ ከም ብበልካ እዩ። ሰራዊት መግዛእቲ እንግሊዝ ንጥልያን ምስ ሰዓሮ ንከተማ ኣስመራ መዓስ ተቆጻጺርዋ? ዕለት፣ ወርሕን ዓመተ ምህረትን ጥቀስ ትብል ኣላ። ዕለት፣ ወርሒ፣ ዓመተ ምህረት? ኣዋ። ዋይ። ሰለስተ እንዴን ግድን ዕለትን ወርሕን ዓመተ ምህረትን? እዋ። ልክዕ ክንረኽቦ ኢና ኣለና ወይ ወርሕን ዓመተ ምህረትን ሓደ እሞ ገለ ንሽ ጀምር፣ ሓግዘና። ጀምር እሞ ሓደ እዩ። እሺ፣ ሓደ፣ ሓንቲ፣ ሓንቲ፣ ሰለስተ ሓንቲ። ምኻድ። ክንደይ ኢኻ ትፈልጥ እሞ ካብኡ? ክንደይ ትፈልጥ ካብኡ? ካብ ሰለስቲኡስ ክንደይ ትፈልጥ? ግድን ድየን ሰለስቲአን ክትብል ጸኒሕካስ ከምዚ ሓንቲ ገለ ትፈልጥ ትመስል። ዓበይቲ ገይና ንሓታት ዘለና። ኣራይ በል ክንሰምዓካ። ሄሎ። ሄሎ፣ ኣለና። ንጽበ ኣለና። ኣራይ፣ ሬንጅ በል ሃበና፣ ናይ ዓመተ ምህረት ጥራይ። ሬንጅ ናይ ዓመተ ምህረት? እወ፣ ካብዚኣ ክሳብ እዚኣ፣ ካብ መንጎ ዘሎ ፍትን። ወይ ኣበይ እያ? እንታይ እቲ ምኽንያት መስለካ? እወ። ኣብ ግዜ ካልኣይ ኲናት ዓለም እንዲ ነይሩ? እወ። ጥልያን ኣብ ካልኣይ ኲናት ዓለም እዩ ተሳዒሩ፣ ሓቀይ? መዓስ እዩ ነይሩ ካልኣይ ኲናት ዓለም? ኣለካ ድዩ እንዶ? ቁሩብ? መዓስ ከም ዝነበረ? እዋይ፣ ሚያዝያ 1941። ቅኑዕ መልሲ፣ ዕለትከ? ካበይ ዳ መጸት? ሄሎ። ሄሎ ተሜ፣ ካበይ ኣምጺኻያ? ካበይ ኣምጺኻያ እዚኣ መልሲ? ካበይ? ካብ ውሽጢ፣ ካብ ጉድጓድ ኢና ኣምጺእያ፣ ካበይ? ካበይ? ፋዘር እዩ ነጊርኒ፣ ፋዘር። ኣብ ጎንኻ ኣሎ? ብቴሌፎን ካብ ኣስመራ፣ ኣስመራ ደዊልና እምበር፣ ሰብ ዋ። ሓጊዞምና። ባጽዕ ኢና ደልና ስናወ። ሎሚ ኣቦታትን ኣዴታትን፣ ሓገዝ ዋ፣ መዓት እዩ። ዋ፣ ዋ። እሺ፣ እሺ፣ እሺ። ኣራይ በል፣ 660 ተዓዊትካ ኣለኻ። ተመስገን። ዋ፣ ዋ፣ ኣራይ፣ የቐንየልና። ተሳትፎኻ ኣይፈለየና፣ ነቦኻ ኸዓ ኣመስግነልና። ሄሎ። ኣብ መስመር ሰብ ኣለና። ሄሎ። ሄሎ፣ ሄሎ። መርሓባ፣ መን ክብል? ኣዶናይ ገብረመስቀል ቀሺ ኣንበሳ። ሓራይ። ኣቢጋይል ዲኻ ኢልካኒ? ኣዶናይ፣ ኣዶናይ። ኣዶናይ፣ ይቕሬታ። ኣዶናይ። ኣዶናይ ካበይ ኢኻ? ሻምበቆ። ሻምበቆ። ኣዶናይ መን ትበሃል? ገብረመስቀል። ገብረመስቀል። ሓራይ፣ ጽቡቕ ዕድል ምነየልካ ኣዶናይ። ቁጽሪ ምረጽ ኣብ ቀዳማይ ደረጃ፣ ቁጽሪ 3፣ 4፣ 5፣ 6፣ ከምኡውን 9 ኣለዋና። 9 ዘለለይ። ሓራይ። ከም ብበልካየ? ቁኑዕ መልሲ ኢኻ ክትህብ ዘለካ እዚኣ፣ ሓራይ? ሓራይ። ኣብ ኤርትራ ካብ ዘለዋ ኮሌጃት ሰለስተ ጥቀስ፣ ሙሉእ ስመን ማለት እዩ ሕጂ። ቁኑዕ ስመን። ማይ ነፍሒ ኮሌጅ ኦፍ ሳይንስ ኤንድ ቴክኖሎጂ፣ ኮሌጅ ኦፍ ኢንጂነሪንግ ቴክኖሎጂ። ማይ ነፍሒ ኮሌጅ ኦፍ ሳይንስ ኣላ። ዋ፣ ከምኡ ድያ ትበሃል? ማይ ነፍሒ ኮሌጅ ኦፍ ኢንጂነሪንግ ኣላ፣ ክልተ እየን ዘለዋ ማይ ነፍሒ። ሓንቲ ኮሌጅ ኦፍ ኢንጂነሪንግ ቴክኖሎጂ፣ ሓንቲ ከዓ ማይ ነፍሒ ኮሌጅ ኦፍ ሳይንስ፣ ክልተ ኣለዋ ማይ ነፍሒ። ሓራይ፣ ክልተ ጠቒስካ ኣለኻ ማለት እዩ ሕጂ። ኣብቲ ድኻ ማይ ነፍሒ ዓዲ ቀይሕ፣ ኮሌጅ ኦፍ ሳይንስ ኤንድ ሶሻል፣ ቢዝነስ ኤንድ ሶሻል ሳይንስ ናይ ዓዲ ቀይሕ ከዓ። ናይ ዓዲ ቀይሕ እንታይ እያ ትብል? ኮሌጅ ኦፍ ቢዝነስ ኤንድ ሶሻል ሳይንስ። ብትግርኛ እንታይ ንብሎ? ቁኑዕ መልሲ ደሓን ንስገራ። ከይነዋጥረካ። በቃ፣ ኮሌጅ ሕርሻ ሓመልማሎ፣ ኮሌጅ ሕክምናን ስነ ፍልጠትን ጥዕናን፣ ስነ ፍልጠት ኦሮታ። ጥዕናን ኦሮታ፣ ኮሌጅ ምህንድስናን ቴክኖሎጂን ማይ ነፍሒ ከምቲ ዝበልካዮ፣ ኮሌጅ ምድላው መምህራን ኣስመራ፣ ኮሌጅ ስነ ፍልጠት ማይ ነፍሒ፣ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ። ሓራይ፣ ናብ ካልኣይ ደረጃ ንኺድ። ሓራይ። ሓራይ፣ ቁጽሪ ምረጽ። ክንደይ ኣላ? 4፣ 5፣ 6፣ ከምኡውን 9ን 10ን ኣለዋ። 9 ንኺድ? 9 ንኺድ፣ ሓራይ። ከም ብበልካየ፣ ድሕሪ ናጽነት ኣብ 1993 ዝተሃንጸት ኣብ ንኡስ ዞባ እምኒ ሓይሊ እትርከብ ዲጋ መን ትበሃል ስማ? እዋ። ቁሩብ ክዳ። ምርጫ ክገብረልካ? ዓረብ። ዲጋ ሓርነት፣ ዲጋ ሰማእታት፣ ዲጋ ናጽነት። ኣረ፣ ጽናሕ፣ ጽናሕ ብለሞ። 20 ካልኢት ክበካ እየ። እዋ፣ ጽናሕ ኣባ። ምርጫ ጌርናልካስ? እሞ ናይ ላስ ደዋላይ እንዲ ከዓ ተጊዜ ሞይታ እንደ። ናይ መወዳእታ ደዋላይ ኢኻ? ወታ ግዜ ሞይታ እያ ብኸመይ? ኣራይ በል። በልታ ግዜ ተሞይታስ ክንውድእ ኸዓ። ሓራይ። ኣራይ ቀጽል በል። ዲጋ ናጽነት፣ ዲጋ ሓርነት፣ ዲጋ ሰማእታት፣ ዲጋ መሓሴሮ። እዋ። ኣብ ንኡስ ዞባ እምኒ ሓይሊ። እዋ። ኣብ 93። ኣበይ ኢኻ ትድውል ዘላ? ናብ ኣብ ማይ ምን? ናብ ኣዘት ንሓቶ። ናብ ኣቦ፣ እዋ። ሎሚ ኣቦታትን ኣዴታትን እዮም ተዓጢቖሎም ዘለዉ። ኣንበረ። ኣራይ በል፣ ኦመ። ክንጽበየካ እንታይ ኢላ ክንገብር? ሄሎ ኣባ። ኤኒዌይስ፣ እዚ ድሕሪ ናጽነት ኣብ ንኡስ ማይ ሓይሊ ዝተሃንጸ ዲጋ እንታይ ትበሃል ዲጋ? ማይ ሓይሊ፣ ማይ ሓይሊ። ኖ፣ ኖ፣ እምኒ ሓይሊ። እምኒ ሓይሊ፣ እምኒ ሓይሊ። ሓርነት፣ ሰማእታት፣ ናጽነት፣ ዲጋ። ሓርነት፣ ዲጋ ናጽነት፣ ዲጋ ሰማእታት። እዎ፣ ሽዑ ድኣ? ኣረ፣ እዋ። ኣረ። ዳናይ። ወላ ሽረ ተመልሱ። ናሓስከ። ናበይ ክደውል ሕጂ? ዋ። አ? ንዓ ሕጂ ክደውል ኣይትኽእልን ኢኻ፣ ኣቦዋ። ንዓ ባ። በል፣ ሓደ ሓንቲ ብላ ክደውል ንዓረ። እዚኣ ምረፀ፣ ሕጂ ግዜ ከይዳ እያ፣ 10 ካልኢት ክበካ እየ። ሓደ ሓንቲ ጉደልና በል። ኣይጉድለልካን እየ፣ 10 ካልኢት። ሓንቲ ጴጥሮስ፣ ሓንቲ። ኣይጉድለልካን እየ፣ 10 ካልኢት። ዋ፣ ዋ። በጃኻ እባ። ሓንቲ ናይ ወዳ ሓንቲ ጉደልና በቃ። ሰማእታት ኣጉዲለ ኣለኹ። መዲጋ እስከ? ናጽነት ድያ ሓርነት? ሓርነት። ቅኑዕ መልሲ። ኣቢልካ፣ ኣቢልካ ሂንት ሂብካ ነይሩ ኣቦኻ። እሺ፣ በል ናብ እሺ፣ ሳልሳይ እሺ፣ ደረጃ እሺ። ንኸይድ። እዋ፣ ንእተዋ ሓራ ይበል። ኣብ ሳልሳይ ደረጃ ናይ መወዳእታ። ኣረ። ቁጽሪ ምረጽ። ክንደይ ኣለዋ? ክልተን ሸውዓተን ሸሞንተን ተሓቲተን እየን። ትሽዓተ። ትሽዓተ ናይ መወዳእታ። ጽቡቕ ዕድል ምነየልካ። ኣራይ። ስፖርት እያ እዚኣ፣ ከም ብበልካ እየ። ኣራይ። እዚኣ ምርጫ ይገብረላኒ ምስ ናይ ቅሬቱ። ኣራይ። ዛጊት ሽልማት ባሎን ዲኦር ክዓትር ዝበቕዐ እንኮ ሓላው ልደት ዓለምና መን እዩ? ስሙ ክትነግረኒ ትኽእል ኢኻ ወይ ድማ ወዲ ኣይነይቲ ሃገር ምዃኑ? ባሎን ዲኦር? እዋ። ዝዓተረ ሓላው ልዳት ዓለምና ስሙ ብርታዕ ክትብለካ ስለ ትኽእል ሃገሩ ተነጊርካኒ ከም ዓወት ክንወስዳ ኢና። ሃገሩ ወይ? ሃገሩ ሕጂ ከክልተ ዕድል ክበካ እየ፣ ሕራይ? ባሎን ዲኦር ሓላው ልዳት ይሓቂ እየ? እዋ። ባሎን ዲኦር ዝተዓወተ ሓላው ልዳት ኣብ ታሪኽ ሓደ ሰብ ጥራሕ እዩ። ቀደም እዩ። ወዲ የኔታ ሃገር። ሕጂ ግዜ የብልናን፣ 20 ካልኢት ክህበካ እየ። ሃገር ምረጽ። እታ ግዜ ክትኣክል እያ ባዕልኻ፣ ሕራይ? ክነግረካ እየ፣ ሕራይ? ናይ ራሽያ ኾን ዶ? ቁኑዕ መልሲ። ናይ ሩስያ እዩ። ሓቂ እየ? መን? ያሺን። የሺን፣ ቁኑዕ መልሲ። ብኸመይ ረኺብካ እያ? ንፉዕ፣ ንፉዕ። እዋ፣ እንታይ ሓንቲ ሽልማት ተላዚም፣ ሓደ ውክላት ዝወስድዋ ሽልማት ሲ፣ ኮፓት ናይ ያሺን ትሮፊ እያ ትብታ በጃ እዩ ዝወስድዋ። ጽቡቕ ኣስተውዒልካ። መዓስ እዩ ነይሩ? 1963። ሕጂ ንዑ ወላ ንዑ ክብረት ክብሉ ገይሮም ምዃኑ ኢለ ዓይነት ንፉዕ፣ ንፉዕ። ጽቡቕ ኣተኣሳሲርካ እያ። 660 ተዓዊትካ ኣለኻ፣ ኣዶናይ፣ ካብ ሻምብቆ። የቐንየልና፣ ተሳትፎኻ ይፈለየና። በዚ ድማ ናይ ሕጂ ትሕዝቶና ክንዛዝም ኢና። ዝኸበርኩም ተኸታተልቲ፣ ደሓን ቀንዩ። ሄሎ። መርሓባ፣ ሰላም። ሄሎ።